ክብሪ ንኣምላኽ ይኹን። ጎይታ ይባርኪ። መስክሪ። ሰላም ናይ ኣምላኽ ሰባት። ስማዕ ኣሎ ድዩ? ኣጆ፣ ከምዚኣ ግበሪ። ከምዚኣ ጌርካ ሓዚ። እስከ ዛረቢ። የሱስ ጎይታ እዩ። ስማዕ ኣሎ? የሱስ ጎይታ እዩ። ኣይስማዕን ኣሎ? ድምፂ ሃባ ዓሪኻ። የሱስ ሰሉስ ከዓ ማለት እዩ፣ ኣፖስትል፣ ሰሉስ ከዓ ማለት እዩ፣ ኣፖስትል ኣብ ኦፊስ በቃ ምጽእ ክጽልየልኪ ኢልኒ። ኣብ ኦፊስ በቃ ምጽእ ክጽልየልኪ ኢልኒ። ኣቨካዶን ጸባን ኣዚዙ ሰትየ ኣይፈልጥን እየ፣ ወላ ዝኾነ ነገር ከዓ ኣይወስድን እየ ማለት እዩ። ኣነ ኣይደልን እየ ዝብል። ሕጂ ክሰትያ ኢሉ ጽልይ ኣቢሉ፣ በቃ ሰትየያ ወሪዳ፣ ምንም ነገር ኣይኮንኩን። ሕጂ ገዛ ከይድኪ ከዓ በቃ ክትበልዒ ኢኺ ገለ ኢልኒ ማለት እዩ። ገዛ ከይደ በሊዐ፣ ክብሪ ንኣምላኽ ይኹን። ከምዚ ናተይ ዝተሸገረ ተሎ ከዓ እግዚኣብሔር ከምዚ ናተይ ክፈትሓሉ ናብ ቤት ኣምላኽ መጺና ክጽልየልና። እቶም ብትግሃት ዝጽልዩለይ ዝነበሩ ኣሕዋት ከዓ ጎይታ ባርኽኩም እናመስገንኩ ጎይታ ጸጉ ይብዝሓልኩም። ኣሕዋት ከዓ ጎይታ ባርኽኩም እናመስገንኩ ጎይታ ጸጉ ይብዝሓልኩም። ኣፖስትል ከዓ ተባረኽ፣ እግዚኣብሔር ጸጉ የብዝሓልኩም። ኣሜን፣ ኣሜን፣ ኣሜን። ክብሪ ንኣምላኽ ይኹን። ያ፣ ክሳይ ነይሩ። ሓሚማ፣ ሓሚማ፣ ሓሚማ ሲ ድሓር ጸውዒያ ኦፊስ ማለት እዩ። ጸልየላ፣ ጸለኹላ፣ ጎይታ ኣስያ ኢልኒ። ሊትሮ ኣቮካዶ ሰትያ ማለት እዩ። ካብኡ ገይራ ተፈዊሳ። ኣብዚ ካብ ሰንበት ካብ ጸሊና ነርና። የሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ፈዋሲ እዩ። ፈዋሲ ድዩ? እግዚኣብሔር እስከ በል። ፈዋሲ እዩ። ኣጥዓይ እዩ። ኣሜን ዶ? የጥዒ ዝፍውስ ኣምላኽ እዩ ዘለና። ብሕክምና ብዙሕ ገንዘብ ወዲኣ እያ ነጊራትኒ ኣላ፣ ሽሕን ገለን ዶላር ወዲአ ኢላትኒ። ብሓንቲ መዓልትን ብሓንቲ ሰከንድን ግን እግዚኣብሔር ተኣምራት ገይሩ ዶላራ ሎማዓንቲ እክብ ማለት ሓቂ ምሽ? ንሕክምና ዝኾን ዶላር ኣይወፅን እዩ ካብ ሕጂ። የሱስ ጎይታ እዩ። ክብሪ ንኣምላኽ ይኹን። ሎማዓንቲ ንምሃሮ ትምህርቲ ብዛዕባ ስራሕ መንፈስ ቅዱስ ዝብል ኮይኑ፣ እታ ርእሲ፣ ንኡስ ኣርእስቲ ከዓኒ መንፈስ ቅዱስ ይልውጥ እዩ። ኣሜን። ሎማዓንቲ ክዛረበ ኣምላክ ጋር ዝልውጥ ሰብ ኣሎ። ኣሜን። ኣነ ሓደ ሰብ ብማዕዶ ርኢ ኣለኹ ሎማዓንቲ ካልእ ሰብ ዝኸውን ዝልወጥ፣ በቃ ታሪኹ ዝልወጥ፣ ናብርኡ ዝልወጥ፣ ኣተሓሳስብኡ ዝልወጥ። ኣሜን፣ ኣሜን፣ ኣሜን። መንቸም ኣነ ምፍዛዝ ኣይፈቱን እየ። ፍዝዝዝ ምባል። ኣሜን። የሱስ ጎይታ እዩ። መንፈስ ቅዱስ ናብ ምድሪ ክመጽእ ከሎ ዕላማ መንፈስ ቅዱስ ምስ ሰባት ኮይኑ ክሰርሕ እዩ። ኣሜን። ኣብ ቆሮንጦስ ክዛረብ ከሎ ሲ ንሕና ማሕደር መንፈስ ቅዱስ ኢና፣ መንፈስ ቅዱስ ከዓኒ ኣባና ኣሎ ሓቂ ኢሉ። ሕጂ ምህላው መንፈስ ቅዱስ ኣባና፣ ምህላው መንፈስ ቅዱስ ኣባና፣ መንፈስ ቅዱስ ምሳና ኮይኑ ክሰርሕ እዩ። ካልእ ትርጉም የብሉን። ኣሜን። ናይ መንፈስ ቅዱስ ምህላው ኣባና፣ መንፈስ ቅዱስ ኣባና ኮይኑ ክሰርሕ እዩ። ውይ፣ ያ ካስ፣ ካስ። መንፈስ ቅዱስ ኣምላኽ እዩ። ሓቀይ ምሽ? ኣብ ሰለስትነት ሲ ኣምላኽ እዩ። እዚ ኣምላኽ እዚ ኣበይ ይሓድር ተልካኒ ኣባኻ እዩ ዝሓድር። ኣባኻ ዝሓድረሉ ምኽንያት ከዓኒ ብኣኻ ገይሩ ክሰርሕ እዩ። ስለዚ ሎማዓንቲ ኣነ ድኹም እየ ተልካኒ ኣይኮንካን እየ ክብለካ። ምኽንያቱ ንስኻ ትምክሐሉ ነገር የለን፣ ኣባኻ እትሰርሕ ግን ናይ እግዚኣብሔር ሰለስትነት መንፈስ ቅዱስ ዝበሃል ኣሎ። ስለዚ ካብ ሎማዓንቲ ኣእምሮኻ ክቃነይ ዘለዎ እዚ መንፈስ እዚ ምሳኻ ኮይኑ ክሰርሕ እዩ፣ ምሳኻ ክኣቱ እዩ፣ ምሳኻ ክወፅ እዩ። ዝተረድኦ ዓው ኢሉ ኣሜን ክብል እዩ። ዝተረድኦ ዓው ኢሉ ኣሜን ክብል እዩ። ኣብ ዘፍጥረት ምዕራፍ 1 ጥቕሲ 2 ከምዚ ዝብል ኣሎ፣ ሓቂ ምሽ? ምድሪ ጥራያን ጸልማትን ነበረ፣ ድሓቂ ኢሉ። ሽዑ መንፈስ ቅዱስ መጺኡ ንምድሪ ነቲ ጸልማትን ነቲ ጥራይን ዝነበረ ቅርጺ ኣትሒዝዎ እዩ ዝብለና። መን? ዓው ኢልካ። ዓው ኢልካ። ኣብዚ ልዕሊ 100 ሰባት ኣለኹም፣ ግን ድምጽኹም ናይ ሓደ ሰብ ኣይስማዕ ዘሎ። መን እዩ ከምኡ ገይሩ? መንፈስ ቅዱስ ነቲ ጸልማትን ጥራይን ዝነበረ ቅርጺ ኣትሒዙ ጥራይ ከም ዘይነብር ገይርዎ። ንጸሓይ፣ ንወርሒ፣ ንከዋኽብቲ፣ ንማይ፣ ንብምሉኡ ቅርጺ ኣትሒዙ ንምድሪ ጽባቐ ንክህልዋ ገይሩ። ኣሜን ዶ? ሎሚ ጥራሕኻ መጺእኻ ኣለኻ፣ ኣምላኽ ምስክረይ መሊእኻ ክትወጽእ ኢኻ። ናይ መንፈስ ቅዱስ ስራሕ ካብ ጥራሕኻ ናብ ምሉእነት እዩ ዘእቱ። ኣንታ ኣሜን። ነቲ ጎንኻ ዘሎ ከይትምካሕ በሎ። ሎሚ ትምካሐሉ ናይ መንፈስ ቅዱስ ህላውነት ኣባኻ እዩ። ኢየሱስ ጎይታ እዩ። እንድሕር ደኣ ሰሚዕኻኒ ሎማዓንቲ ሓደ ነገር ኣብ ህይወትካ ክኸውን እዩ። ኣይኮንካን ትሰርሕ። ንስኻ ክትሰርሕ ኣይትኽእልን ኢኻ። ንስኻ ክትገብር ኣይትኽእልን ኢኻ። ንሱ እዩ ዝገብር። ምኽንያቱ ምድሪ ምስ ኮነሲ፣ ምድሪሲ ጽቡቕቲ ኣይነበረትን። ጥዕይቲ ኣይነበረትን። ጸልማት እያ ነይራ። ጸልማት ማለት ርዱእ እዩ። ቅድሚ ሕጂ ምሂረ ኣለኹ። ጸልማት ነበረ፣ ብርሃን መጺኡ፣ ጸልማት ግን ነቲ ብርሃን ክሕዞ ኣይከኣለን ዝብል፣ እቲ ብርሃን ናይ መንፈስ ቅዱስ ሓይሊ እዩ። ስለዚ ሎማዓንቲ ሰንከልከል ምእንታን ከይትብል፣ ምእንታን ከይትዕንቀፍ፣ ምእንታን ከይትፈርሕ፣ ምእንታን ከይትጭነቕ፣ ናይ መንፈስ ቅዱስ ሓይሊ ኣብ ውሽጥኻ ኣሎ። ነቲ ዘሎ እየ ዝነግረካ ዘለኹ። ኣሜን። ስለዚ ክትልወጥ ብግዲ እዩ። ክትልወጥ፣ ክትልወጥ እስከ በል። ብግዲ እዩ። ኣምላኽ ምስክረይ፣ ሎማዓንቲ እግዚኣብሔር ዶባት ክትገብር እዩ። ኣሜን። ዶባት ክትገብር እዩ። ኣሜን። ምኽንያቱ ካብ ትፍለዮ ዘለካ ክትፍለ ምእንታን እንድሕር ደኣ ንስኻ ምፍላይ ኣቢካ፣ ሎማዓንቲ መንፈስ ቅዱስ ኣብ ህይወትካ መጺኡ ክፈልየካ እዩ ሎማዓንቲ። ውይ ጂሰስ። እዚ መንፈስ ዝስርሑ ምፍላይ ጥራሕ እዩ። ይፈሊ፣ ኣሜን። ጸልማት ይፈሊ፣ ብርሃን ይፈሊ፣ ባሕሪ ይፈሊ፣ ማይ ይፈሊ፣ ገለ ተፈጥሮታት ፈላሊ ሲገብር ጽቡቕ ገይሩ የቑሞ። ንሰብ ዝምችእ ነገር እዩ ዝገብር እግዚኣብሔር። ስለዚ ሎማዓንቲ እቲ መልእኽተይ ንእሸይ ዝበሃል ጻውዒት የለን። እቲ ጻውዒትካ ኣብ ውሽጢኻ ዘሎ ምእንታን ክወጽእ መንፈስ ቅዱስ ብሓይሊ ሎማዓንቲ ኢንካውንት ምሳኻ ክኸውን። ኣሜን። ኣነ እኮ ንእሸይ ዕዮ ዝዓይ፣ ንእሸይ ዕዮ ዝበሃል የለን። ናይ ኩላትና ድምር ንኣምላኽ ዘኽብር ዕዮ ይስራሕ። ስለዚ እቲ ኣብ ውሽጢኻ ዘሎ ግን እንድሕር ደኣ ተሓዋዊሱ ኣሎ ኮይኑ እንታይ ምስጋ ትስን? ምግላጽ ኢኻ ትስን። ስለዚ ምግላጽ ምእንታን ናባኻ ክመጽእ እንታይ ክመጽእ ኣሎ? ምፍላይ ክመጽእ ኣሎ። ምፍላይ ከኣኒ ኣይ ብሓይልኻን ኣይ ብክእለትካን ይብል እግዚኣብሔር ካብ መንፈሰይ። ዓው ኢልካ ኣሜን እንተኢልካ ሎማዓንቲ ክኾነልካ ይብለካ ኣሎ። ኣንታ ኣሜን በሎ ሎማዓንቲ። ኢየሱስ ጎይታ እዩ። ስለዚ ሎማዓንቲ ኣምላኽ ምስክረይ ሓደ ሰብ ርእየ ኣለኹ ብሓይሊ ሎማዓንቲ ዝፍለ። ብሓይሊ ሎማዓንቲ ዝፍለ ሰብ ኣሎ። ካበይ? ካብቲ ጸልማት ዝበሃል ነገር፣ ካብቲ ሕማቕ ዝበሃል ነገር፣ ካብቲ ንዕዮኻ ዝሓዘ፣ ንኣትካ ዝሓዘ፣ ንጻውዒትካ ዝሓዘ ነገር እግዚኣብሔር መንፈስ ቅዱስ ሎማዓንቲ ክፈል። ሰሚዕካ ኣለኻ ዶ? ንክስቶንሲ ንዕዮ ይፍለዩለይ ዝብል ጽሑፍ ኣሎ፣ ሰሚዕካ ኣለኻ ዶ? እወ፣ ባዕሎም ክፍለዩ ኣይክእሉን እዮም። መንፈስ ቅዱስ መጺኡ እዩ ዝፈልዮም። ኣሜን። ስለዚ ሎማዓንቲ ጻውዒት እናሃለወካ ከለኻ ኮፍ ኢልካ ዘለኻ ሰብ ናይ ምፍላይ መዓልቲ ሎማዓንቲ። ሻካሰካስ። I prophesy. I prophesy. ንበይካ ሎማዓንቲ። ኣይ ብሓይልኻን ኣይ ብክእለትካን። ናብ ቅብኣት ሎማዓንቲ ትፍለይ ኢኻ። ናብ ቅብኣት ሎማዓንቲ ትፍለይ ኢኺ። ናብ ሓደ ብሉጽ ነገር ሎማዓንቲ ትፍለይ ኢኻ። ናብ ኣምላኽ ዝኸውን ምፍላይ ሎማዓንቲ ክትፍለይ ኢኻ። ኤይ፣ ያታካ ሻካታካ። እንታይ ሪኣ ኣለኹ መሲልካ? ልክዕ እናዛረብኩ ከለኹ ሲ ሎጥ ዝበሃል ሰብኣይ ኣብ ሰዶምን ጎሞራን ኮፍ ኢሉ እናሃለወ መልኣኽ መጺኡ እንታይ ገይሮ? ተፈለየለይ። ውጸለይ፣ ውጸለይ፣ ውጸለይ ካብዚ። ሎማዓንቲ ኣምላኽ ምስክረይ፣ መን እዩ ሎማዓንቲ ተደፊሩ ይወጽእ ኣሎ። ክወጽእ ከሎ ከኣኒ ብናይ መንፈስ ቅዱስ ሓይሊ ኢኻ ዝወጽእ። ኢና ሞኮስ ሃዋርያ ጳውሎስ ደስ ዝብለና፣ ኣይ ካብ ግብርኻን፣ ኣይ ካብ ሓይልኻን፣ ኣይ ካብ ክእለትካን፣ ካብ ጸጋ እዩ። ስለዚ ሎማዓንቲ ጸጋ ክመጽእ ከሎ ናብ ሓደ ነገር እዩ ዘሳግረካ። ኣሜን። እስኻ ደይትኽእሎ ነገር እናገበርካ ኢኻ ትነብር። ኣሜን። እስኻ ደይትሰርሖ ነገር እናሰርሕካ ኢኻ ትነብር። ስለዚ ሓደ ነገር ሎማዓንቲ ክዛረብ እየ፣ ጽቡቕ ገይረ ስረስ ገይረ ክዛረብ እየ። ኣምላኽ ምስክረይ፣ ሎማዓንቲ ካብዚ ጉባኤ እዚ መዓት ቅብኣት ፍልኸልኽ ኢሎም ክወጹ እዮም። You know፣ ቅብኣት እኮ ኣብ ውሽጥኻ እዩ ዘሎ። ሕጂ ቅብኣት ብደገ ክመጸካ ከይትጽበ። ምክንያቱ ካብቲ ቅዱስ ቅብኢ፣ ቅብኣት ኣለና ድዩ ሓቀይ ኢሉ? ኣበይ ኣሎ? ስለዚ ሕጂ ካብ ደገ ክመጸካ እንድሕር ትጽበ ኣለኻ፣ ተጋጊኻ ኣለኻ። ክሓልፈካ እዩ ማለት እዩ። ኣብ ውሽጥኻ ዘሎ ክወጽእ ግን መንፈስ ቅዱስ ጥራሕ እዩ ዘድልየካ። እንታይ ማካሳካሽ ኢና ማካስ። ኣምላኽ ምስክረይ፣ ራእየኒ ሕጂ፣ ኣሜን፣ ራእየኒ። እናረኣኻኒ ከለኻ ሓደ ነገር ከረድአካ፣ ኣሜን። እናረኣኻኒ ከለኻ ሓደ ነገር ከረድአካ። እዛ ማይ ትሪኣ ኣለኻ? እዛ ማይ ረኣያ። እዚኣ እንታይ እያ? ማይ እያ ምሽ? ኣጆኻ፣ ጸባ ኣይኮንኩን ክቕይራ፣ ሕራይ። ግን ማይ እያ እዚኣ ምሽ? እዛ ማይ እዚኣ ካብዚ ዝበዝሕ ማይ ኣምጺኻ እንድሕር መሊእኻያ ጸባ፣ ካብዚ ዝበዝሕ ጸባ እንድሕር ኣምጺኻ መሊእኻያ፣ እቲ ማይ እንዳወጸ ጸባ እንዳመለአ እዩ ዝመጽእ። ከምኡ ድዩ ሓቀይ ባህሪ? ኣምላኽ ምስክረይ፣ ሎማዓንቲ ኖርማል ዝበሃል ነገር እናወጸ፣ ቅብኣትካ ሎማዓንቲ እናመለአ ክመጽእ እዩ። ኣሜን። ኣንታ ዓው ኢልካ ኣሜን በል ሎማዓንቲ። ኣነ ከምኡ እየ ዝደልዮ፣ በቃ ሎሚ ጨካን ዝኾነ ወለዶ፣ ንኣምላኽ ዝናጠቕ፣ ንዕዮ ኣምላኽ ዝናጠቕ፣ ንመንግስቲ ኣምላኽ ንምስፋሕ ዝቃለስ፣ ንዓለምን ናይ ዓለም ነገር ጡፍ ዝብል ሰብ ሎማዓንቲ እግዚኣብሔር ሎማዓንቲ ስሒቡ ከውጽኦ እዩ ካብ ማእኸልና። የስ። ጎይታ ዛረብ ኣለኹም ጥራሕ ይዛረብ ኣሎ ሕጂ፣ ኣሜን። ሎሚ ጎይታ ክዛረበኒ ከሎ ጨካናት ውሉድ ከውጽእ እየ ጥራሕ ይብል ኣሎ፣ ኣሜን። ብመንፈሰይ ተደሪኾም ዝዓዩ፣ ብመንፈሰይ መሊኦም ዝጎዩ፣ ተሓዚ ዘይብሎም ውሉድ ከውጽእ እየ ኢልና፣ ኣሜን። ያ ኮምፕሮማይዜሽን ደይገብሩ፣ በቃ ሕቶ ደይብሎም፣ ብሕቶ ደይተሓዙ፣ ንዕኦም ሕቶስ ኖርማል። ምክንያቱ ሆሊ ስፒሪት ተመጺኡ ሕቶ ተሎ ይፈለይካ። ኣሜን ዶ? ሽግር ተመጺኡ ይፈለይካ። ጸልማት ተመጺኡ ይፈለይካ። ኣይከኣልን ዝበሃል ተመጺኡ ይፈለይካ። መን? እሱ ባዕሉ። እስኻ ካባኻ ዝኸውን ነገር የለን። ሓደ እኳ ከይምካሕሲ ካብ ግብሪ ኣይኮነን፣ ብእምነት ጸጋ ከም ዝሓንኩም። እዚ ከኣኒ ውህበት ኣምላኽ እዩ እምበር፣ ዓው ኢልካ፣ ካባይ እስከ በል፣ ወላ ሓንቲ የለን። ካባይ እስከ በል፣ ኣምላኽ እስከ በል፣ ዝጽበዮ ምእማን ጥራሕ እዩ። ሎሚ ዝኣምን ሰብ ኣሎ? ኣምላኽ ምስክረይ። ተለዊጥካ ትወጽእ ኢኻ ሎማዓንቲ። ክትልወጥ ኢኻ፣ ካልእ ሰብ ትኸውን ኢኻ። ኣሜን። የሱስ ጎይታ እዩ። ስለዚ ኢሳካታካ ሻከላቦስ ኢና ማካስ ገለ መንፈስ ኣቶ ኣሎ ኣብ ውሽጠይ። በቃ ኣነ ምሳኹም ክኸውን ከለኹ ገለ መንፈስ ዝመጸኒ ኣሎ። ኣሜን። በቃ ምሳኹም ንዓኹም ከሊኮስ ገለ ነገር ኢምፓርት ክኸውን ኣለኹ። ኣሜን ዶ? ጂሰስ ክራይስት የሱስ ሓደ ነገር ተረድኦ ነገር ነይሩ። ቅድሚ ሕጂ ተዛሪበሉ ነይረ። በይንና ኮይንናሲ ወላ ሓንቲ ከም ዘይንገብር ይፈልጥ እዩ። ኣሜን ዶ? ወላ ሓንቲ ብዘይ ብኣናሲ፣ ብዘይ ብኡሲ ወላ ሓንቲ ከም ዘይንገብር ይፈልጥ እዩ። ምክንያቱ ሃዋርያት ክሪኦም ከሎ እንድሕር ደኣ ጎይታ ፍልይ ኢልዎም ኣኽኢልዎም እዩ። ጥዋዕዋዕ እዮም ዝብሉ። ስለዚ ገለ ነገር ክመጽእ ኢሉ ሓሲቡ። ገለ ነገርስ ክኸውን ኣለዎ። ገለ ህያብስ ክህቦም ኣለኒ። ምስኦም ዝነብር ነገርስ ክፍጠር ኣለዎ። ኣሜን። ስለዚ ዝዓበየ ውበት ናይ እግዚኣብሔር የሱስ እዩ። ኣሜን ዶ? ኣሜን እስከ ላዕሊ ኢልካ። ዝዓበየ እስከ በል። ውበት ናይ ኣቦ ወዲ እዩ። ዝዓበየ እስከ በል። ውበት ናይ ወዲ ከዓኒ መንፈስ ቅዱስ እዩ። ሃሌሉያ። ኣለኻ ዲኻ ኣብዚ ጉባኤ ሰብ? ጎይታ የፍቅረካ ድዩ? ውበትካ መንፈስ ቅዱስ እዩ። መንፈስ ቅዱስ እሱ እዩ ውበትካ። ስለዚ ጎይታ የሱስ ምስ ከደሲ ምእንታን በይንና ኣይንኸውን ዝሃበና ውበት ኣሎ፣ እሱ ከዓኒ መንፈስ ቅዱስ እዩ። ስለዚ ኤፌሶን 1:7 ክዛረብ ከሎ ነቲ ቃል ኣምላኽ ምስ ሰማዕኹም፣ ብኡ ከዓኒ ምስ ኣመንኩም፣ ብህያው መንፈስ ቅዱስ እንታይ ገበርኩም? ውህበት ኣቦ፣ ውህበት ኣቦ ንወዱ ኣብ መስቀል፣ ውህበት መንፈስ ቅዱስ ኣባኻ ኣብ ውሽጥኻ ክነብር። የሱስ ጎይታ እዩ። የሱስ ጎይታ እዩ። ስለዚ ኣብ ወንጌል ሉቃስ 24:49 ሓደ ጎይታ ተዛረቦ ቃል ኣሎ። ንዕኡ ነንብቦ ኢና። ኣብ ወንጌል ሉቃስ 24:49፣ "እንሆ ኣነ ተስፋ ኣቦይ ክሰደልኩም እየ፣ ንስኻትኩም ግና ካብ ላዕሊ ሓይሊ ክሳዕ ትለብሱ ኣብ ከተማ የሩሳሌም እንታይ ግበሩ? ጽንሑ" በሎም። We think እዚኣ ሕጂ፣ እዚኣ እያ ድልያ፣ ኣብዚኣ ኢና ክንውድእ። ኣሜን። ጎይታ ኢየሱስ ምስ ረኣዮም ሓደ ቃል ሂብዎም። ምኽንያቱ ብድሕሪ ጎይታ ትስራሕ ስራሕ የለን። ስጋብ መን? እቲ ኣቦ ዝበኩም መጻንዒ ናባኹም ስጋብ ዝመጽእ ሲ እንታይ ትገበሩ? ካብ የሩሳሌም ከይትወጹ። እንታይ ትገብሩ? ሓይሊ፣ ሓይሊ እስከ በል። ስጋብ እንታይ ትገብሩ? ስጋብ ትቕበሉ ካብ የሩሳሌም እንታይ ትገብሩ? ስጋብ መዓስ? ስጋብ መዓስ? ዓው ኢልካ፣ ዓው ኢልካ። ሓይሊ እዮም። ሓይሊ ስጋብ ትቕበሉ ካብ የሩሳሌም ከይትወጹ ዝበሎም ጎይታ ጸላኢ ይፈልጦ እዩ ጽቡቅ ገይሩ። ሰይጣን ይፈልጦ እዩ ጽቡቅ ገይሩ። እቲ ንዖም ዝቃለሶም ሓይሊ ጽቡቅ ገይሩ ይፈልጦ እዩ። ስለዚ ሓይሊ ከይለበስካሲ ምስኡ ክትገጥም ኣይትኽእልን እያ ኖርማል ኮንካ። ስለዚ ሓይሊ ስጋብ ትቕበሉ ካብ የሩሳሌም ይፈልጥ፣ ምክንያቱ ብዕጫ ይመጽእ፣ ብዕጫ እዩ ዝነብር። ይፈልጥ፣ ምክንያቱ ብዕጫ ይመጽእ፣ ብዕጫ እዩ ዝነብር። መንፈስ ቅዱስ ጸውዖ ግን መንፈስ ቅዱስ ዝጎይ። ብሓይሊ ዝመጸ ግን ብሓይሊ እዩ ዝጎይ። ኣሜን። ስለዚ ማትያስ ፈትየ፣ ማትያስን ባርናባስን ዝበሃሉ ኣምጺኦም ንኽልቲኦም፣ ባርናባስን ዝበሃሉ ኣምጺኦም ንኽልቲኦም ዕጫ ዝገብሩ፣ እታ ዕጫስ ናብ መን መጽያ? ናብ ማትያስ። ልዕሊ ማትያስ ግን ባርናባስ እዩ። የሱስ፣ የሱስ ኣሎ። የሱስ፣ የሱስ፣ የሱስ ኣሎ። የሱስ እንታይ ኣሎ እስከ በል። ኣምላኽ ምስክር የለሞ፣ ሓንቲ ገለ ነገር ክኸውን ይብለካ ኣለኹ። ገለ ነገር ጎይታ ደርእየኒ ነገር ኣሎ። ኣሜን። ስለዚ ማትያስ ዝበሃል ሰብኣይ ኣይትረኽቦን ኢኻ። ናይ ማትያስ ብሓይሊ መንፈስ ቅዱስ ተኮ ግን ሃዋርያ ጳውሎስ ይበሃል። መበል 12 ሃዋርያዊ ስራሕ ዝሰርሐ ኣብ መጽሓፍ ቅዱስ ጳውሎስ እዩ። ቢኮዝ ናይ መንፈስ ቅዱስ ሓይሊ ሓንሳብ ኢንካውንተር ኮይኑ ኣሎ። ኣበይ? ኣብ ግብረ ሃዋርያት ምዕራፍ 9 ትረኽቦ። መንፈስ ቅዱስ ኣብኡ ምስ ኣተወ ምስ ስጋን ደምን ከይተማኸርኩም ናበይ ከደ? ናብ ዓዲ ዓራብ ከደ ኢሉ ሓቀይ? ኣብኡ ከዓ ወንጌል ሰብኩ። ምስ መን? ምስ ስጋን ደምን። ምስ መን ተማኺሩ? ዓው ኢልካ፣ ዓው ኢልካ። ስለዚ ምስ መንፈስ ቅዱስ ተማኺሩ፣ ምስ ስጋን ደምን ከይተማኸረ ናብ ሙሉእ ዓለም ከይዱ ብዙሕ ስራሕ ሰሪሑ፣ ወንጌል ሃዋርያዊ ስራሕ ዝሰርሐ ሃዋርያ ጳውሎስ። ስለዚ ኣነ እኳ ብሰብን ካብ ሰብን ሃዋርያዊ ጸጋ ተዘይተቐበልኩ ካብ እሱ ኢሉ። እንታይ ኢና ሃዋርያ ኢና ኢሉ። ብሃዋርያ ኢልካ ተኾነ ኣይሓፍርን እየ። ክብርና ኣምላኽ ይኹን። ሓደ ነገር ሒዘካ ኣለኹ። ናብቲ ዕምቆት ክኣቱ እዩ ሕጂ ሕራይ። ስምዓና ሕጂ። እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩሲ፣ ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ። ሰናይን ባህ ዘብልን ፍቓድ ኣምላኽ ምእንታ እንታይ ትገብሩ? እንታይ ትገብሩ? ምእንቲ ክትምርምሩሲ ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ። ኣእምሮ ዝሕደስ ብፍልጠት እዩ፣ ሓቀይ ምሽ? ፍልጠት ነፍሲ እንታይ ገብር ኢሎ ኣሎ? ይሃንጽ ኢሎ ኣሎ። ኣታ ሰብ ሎማዓንቲ ገለ ነገር ክኸውን ይብለካ ኣለኹ። ገለ ነገር ሎማዓንቲ ክፍጠር እዩ። ጎይታ ዝደለዮ ነገር ኣሎ። ኣሜን። ገለ ጎይታ ክሰርሖ ዘለዎ ስራሕ ኣሎ። ኣነ ከምኡ እዩ ዝርደኒ ኣሎ። ኣሜን። ስለዚ ኣእምሮ ንሕዳ ክልወጥ ኮይኑ፣ ሓሳብ ኣምላኽ ኣብ ውሽጥኻ ክመጽእ ኣለዎ። ሓሳብ ኣምላኽ ኣብ ውሽጥኻ ክመጽእ ኮይኑ ከዓኒ ናይ መንፈስ ቅዱስ ሓይሊ ኣብ ልዕሌኻ ክወርድ ክኽእል ኣለዎ። የሱስ ጎይታ እዩ። ሓንቲ መዓልቲ ትዝክሩ ዲኹም? ገብርኤል ናብ ማርያም ክመጽእ ከሎ እንታይ ኢልዋ ንማርያም? ክጠንሲ ወዲ ከዓኒ ሽዑ እንታይ ኢላቶ? ከመይ ኢሉ? ሓይሊ ልዑል መንፈስ ቅዱስ ከዓኒ ክትልወጢ ኢኺ ማለት እዩ። ንሓሳብ ኣምላኽ ኣብ ውሽጥኻ ከምጽኦ፣ ኣብ ውሽጥኻ ኣምጺኡ ምስ መንፈስካ ኮንፎርም ዝገብሮ ናይ መንፈስ ቅዱስ ሓይሊ እዩ። ስለዚ ካብዚ ዓይን ባህ ዘብል ናይ እግዚኣብሔር ፍቓድ ክትፈልጥ ምእንታን መንፈስ ቅዱስ ብሓይሊ ኣብ ውሽጥኻ ክመጽእ ክኽእል ኣሎ። ሎሚ ዝትንክፎ ክትነግረካ እየ። ሎሚ ዝትንክፎ ትሕዞ ቅዱስ ነገር ክኸውን እዩ። ንኣምላኽ ዘጉሂ ዝበሃል ሎማዓንቲ ኣባኻ ኣይክርከብን እዩ። ኣምላኽ ብምልኣት ኣባኻ ምእንታን ክኸብር ሎማዓንቲ ብምሕዳስ ሓሳብካ ምልዋጥ ክኸውን እዩ። ብምሕዳስ ሓሳብካ እንድሕር ተለዊጥካ ብምልኣት ኣምላክ ኣባኻ ክገዝእ እዩ። ኣንታ ኣሜን፣ ኣሜን፣ ኣሜን ሎማዓንቲ። ዓው ኢልካ ኣሜን ሎማዓንቲ። ኣነ እሱ እየ ዝደሎ። ኣሜን። በቃ ንእግዚኣብሔር ዝናጠቕ ወለዶ፣ ንእግዚኣብሔር ዝሕጉስ ወለዶ፣ ንእግዚኣብሔር ዘስምር ወለዶ፣ ንእግዚኣብሔር ድምፂ ሰሚዑ ዝለኣኽ ወለዶ ሎማዓንቲ ካብ ጉባኤ እዚ ሎማዓንቲ ኣምላክ ከውፅእ እዩ። ማይ ጋድ። ማራካ ኣስተጋሽ። ነገርመኩም ሲ እቲ ቃል ጥራሕ ሲ ንማርያም ሲ ሕራይ ኣይምበላን ነይሩ። እቲ ቃል ጥራሕ ንማርያም ሕራይ ኣይምበላን። ክጠንሲ ኢኺ ወዲ ኸዓ ትወልዲ ኢኺ ጥራሕ ሲ ሕራይ ኣይምበላን። ግን ሱፐርናቹራል ፓወር፣ ሱፐርናቹራል ፓወር፣ ሓይሊ ልዑል ሲ እንታይ ገብረልኪ? ከጽልለልኪ። መንፈስ ቅዱስ ከዓኒ ቼንጅ ትኮኒ ኢኺ፣ ክትልወጢ ኢኺ። ሽዑ እንታይ ትኸውን ሲካ? ምስ ዓለም ኣይሰማማዕን እያ፣ ምስ ተፈጥሮ ኣይሰማማዕን እያ፣ ምስ ዝረአ ኣይሰማማዕን እያ፣ ምስ ዝበሃል ኣይሰማማዕን እያ። ምስ መን ትሰማማዕ? ምስቲ ሓይሊ እያ ትሰማማዕ። ኣንታ ሎማዓንቲ ኣብዚ ጉባኤ ሰብ ኣሎ ድዩ? ኣብዚ ጉባኤ ሎማዓንቲ ሰብ ኣሎ ድዩ? ስለዚ ሓደ ናይ ኣምላኽ ሰብ ሃዋርያዊ ጸጋ ወይ ናይ ትንቢት ጸጋ ወይ ናይ ፈውሲ ሓይሊ ኣለካ ተሊካ ሲ ንሱ ይኮነን ኣባኻ ወሪዱ ዝሰርሕ እቲ ሓይሊ እዩ። ኣንታ ኣሜን በለን ሎማዓንቲ። ሎማዓንቲ ኣሜን በለን። ሲምፕል እኮ እዩ፣ ኖርማል ምርዳእ ጥራሕ እዩ ዘድሊ እዚ። ምክንያቱ እንድሕር ደኣ ናይ ዓለምን ዓለማዊ ነገር እንድሕር ርኢኻ ንዕኡ ኢኻ ትመልእ። ሰብ ዙርያ እዩ እንታይ ዝኸውን? ዝመልእን ዝነብርን። እግዚኣብሔር ግን ካብኡ ክፍለና ደልዩ ኣሎ። እንታይ? ሰናይን ባህ ዘብል ፍቓድ ኣምላኽ ምእንታን ክትምርምሩ ማለት ምስ ናይ እግዚኣብሔር ሓሳብ ክሰማማዕ፣ ምስ ናይ እግዚኣብሔር ሓሳብ ክሰማማዕ ክእለትካ ኣይከውንን እዩ። መንፈስ ቅዱስ ኣባኻ ክወርድ ክኽእል ኣሎ። ኢሳካስ ሳካስ ሪቫና ማካታስ። ኣታ ሰብ ኣለኻ ሎማዓንቲ። ዝክሩ ዲኹም ሓደ ግዜ ኣብ ግብረ ሃዋርያት ስቕ በል ኢሎሞ ጴጥሮስ። ስቕ በል ኢሎሞ። ስቕ በል። መዓስ እዩ? መዓስ እዩ ኢሎሞ? ኣብ ግብረ ሃዋርያት ምዕራፍ 4፣ 3 ጀሚሩስ 4 ዝቕጽል ኣላ። ስቕ በል ኢሎሞ። ከይዛረብ፣ ብዛዕባ ሰብኣይ ከይዛረብ ኢሎሞ። ዝረኣናየን ዝሰማዕናየን ካብ ምዝራብ ስቕ ኣይንብልና ኢልዎም። ሓቂ ምሽ? ካብ ዝረኣናየን ዝሰማዕናየን ሲ ካብ ምዝራብ ስቕ ኣይንብልና። ምስ ዘይተምሃሩ ጭዋታት ምዃኖም ከኣ ምስ ፈለጡ ሲ ምስ የሱስ ምንባሮም ኣረጋገጹ። ኢታካታካታ። ሎማዓንቲ ኮይኑልካ ኣሎ። ምውዓልካ ምስ የሱስ ምዃኑ ሎማዓንቲ ትፍለጥ ኢኻ። ኣሜን። ናይ የሱስ ምዃኖም ምስ ፈለጡ ብምንታይ? ከረድአካ እየ ሎማዓንቲ። ክብሪ ንኣምላኽ ይኹን። ኢካታ። ዘይተምሃሩ ጭዋታት። ምክንያቱ ኣይሁዳውያን ከኣ ኣብ 7 ማቴዎስ ይመስለኒ። ኣይሁዳውያን ከኣ ንየሱስ ማሃረ ምዃኑ ምስ ፈለጥዎ ሲ ካበይ ደኣ ኣምጽዎ ጥበብ ኢሎም። መንፈስ ቅዱስ። ሆሊ ስፒሪት። ሆሊ ስፒሪት። ኣንተ ወይ ክዛረብ ከለኹ እንታይ ኢለኩም መሲልኩም? ጴጥሮስ ገዲፈካ እየ ኢልዎ። ስራሕ፣ ዕዮ፣ ኣገልግሎት ገዲፈ እየ ኢሉ። ስለዚ ምስ ዓለም ሕሸኒ ኢሉ ናበይ ከይዱ? ናብ ስርሑ እዩ ከይዱ፣ ናብ ዓለም ከይዱ። ኣቐዲሙ ጎይታ ግን እንታይ ኢልዎ እዩ? መሪጸካ እየ፣ ጸዊዐካ እየ፣ ንዕየይ ፈለይክ። ኣታታታታታታታታ ኣይተምልጥኒ ኢኻ ሎማዓንቲ። ኣምላኽ ምስክረይ፣ ኣነ ገዲፈ እየ ኢልካ ወላ ኮፍ ዝበልካ ሎማዓንቲ ብሓይሊ ወዘካ እየ መንፈስ። ምክንያቱ ኣብ ውሽጥና ተቐመጠ ናይ እግዚኣብሔር ዕርቡን መንፈስ ቅዱስ ኣሎ። ኣሎ። ስለዚ እዚ ጴጥሮስ ኣነ ገዲፈ እየ ኢሉ ምስ ከደሲ ንፈልጦ ኢና ታሪኽ ባዳማይ ዛሪበ ኣብኡ መጺኡ ጎይታ ና ና ና ኣይትገድፎን ኢኻ። መጀመርታ እዩ ነይሩ እምበር ሕጂ ምስ ተቐበልካሲ ኣይትገድፎን ኢኻ። ብሓይሊ ትወጽእ ኣለካ። ኣሜን። ስለዚ ሓንቲ ንዕኦም ተድልዮም ምእንታን ክልወጡ ሓቢሮም ብሓንሳብ ክጽልዩ ጥራሕ እዩ ዘለዎ። እንዳጸለዩ ከለዉ ኣብቲ ነበረዎ ቦታ መንፈስ ቅዱስ መጺኡ። ካልእ መዓልቲ ክዛረቡ የለ። ኣሜን። ልክዕ ምስ መጸ ግን ኣብ ግብረ ሃዋርያት ምዕራፍ 3 ናብታ ጽብቕቲ ቤት መቕደስ እንዳኸዱ ከለዉ ሓደ ስንኩል ምስ ተፈወሰ ተኣምራት ምስ ኮነ፣ ምስ ረኣይዎም፣ ቤተ መዋህዶ ጭዋታት ካበይ ደኣ ኣምጺኦሞ እዚ ፍልጠት? ካበይ ደኣ ኣምጺኦሞ እዚ ክእለት? ካበይ ደኣ ኣምጺኦሞ እዚ ሓይሊ? ኢሎምሲ ብጣዕሚ ብኦም ክዛረቡ ጀሚሮም። ኦ ካንታካሽ ዲና ማካስ ሰሓበካ ሎማዓንቲ እግዚኣብሔር። ኣብ መላኽ ምስትካይ ሰሓበካ ሎማዓንቲ። ተሰሓብካ ሎማዓንቲ። ኣሜን። ካብ ዘለኻዮ ቦታ ሎማዓንቲ ወጸኻ። ንዓኻ ዝሸፈነ ኣጋንንታዊ ኣስራሓ ሎማዓንቲ ተዋዕብለካ ኣለኹ። ንዓኻ ዝኸደነካ ከይትወጽእ ዝኸልከለካ ሓይሊ ሎማዓንቲ። ናይ መንፈስ ቅዱስ ሓይሊ ሎማዓንቲ ቀሊዑ ሎማዓንቲ ብሓይሊ ከውጸካ ይብለካ ኣለኹ። ኣንታ ኣሜን ንኻ ደሎ ከም ዝበለለይ። ሎማዓንቲ በሎ። ብናይ መንፈስ ቅዱስ ሓይሊ በሎ። ወጺኻ በሎ። ብሓይሊ ክትዓዪ ኢኻ። ብሓይሊ እስከ በሎ። ክትዓዪ ኢኻ። ብሓይሊ እስከ በሎ። ክትዓዪ ኢኻ። ብሓይሊ እስከ በሎ፣ ክትዓዪ ኢኻ። ኣብ ዮሃንስ ወንጌል 16 ጎይታ የሱስ ተዛሪቡ፣ ብዙሕ ዝዛረበኩም ዘረባ ነይርኒ፣ ሕጂ ግን ኣይትሕዝዎን ኢኹም። መንፈስ ቅዱስ ምስ መጸ ግን እሱ ብዘሎ ዘረባ ከዘክረኩም እዩ። ናብ ዘሎ ሓቂ ከዓኒ ኢካታ ካታ ካት። ሎሚ ኣምላኽ ምስክረይ ምግላጽን ትምህርትን መጺዎ ደይዕርፍ ሰብ ኣብ ማእኸልና ሎማዓንቲ ኣሎ። ኣሜን። ኢሳታስ ሕጂ ሲ ነጊረኩም ሲ እንታይ ትገብሩ? ኣይትሕዝዎን ኢኹም። ኣይትሕዝዎን ኢኹም። እቲ መንፈስ ኣቦይ ምስ መጸ ግን እሱ ዝበልኩኹም ኩሉ ከዘክረኩም እዩ። ናብ ዘሎ ሓቂ ከዓኒ ክመርሐኩም እዩ። ኣሻካንቶስ ኦቪያስ። ኣንታ ሰብ ሎማዓንቲ ኣነ ኢኮንትሮቦስ ነጊረካ እየ። ሎማዓንቲ ካብ ክእለትካ ደይኮነ ናይ እግዚኣብሔር መንፈስ ሎማዓንቲ ከዘክረካ እዩ። ኣሜን። ምሽ ሓደ ሓደ ግዜ እስኻ ኣማን ዲኻ ደይ ኣማን ክትጠራጠር፣ ካብ ሎማዓንቲ ዘረባኻ፣ ዘረባኺ፣ ሎማዓንቲ ዘረባኻ፣ ሎማዓንቲ ዘረባኺ ብዛዕባ ኣምላኽ ጥራሕ ክኾን እዩ። ብዛዕባ ዕዮ ኣምላኽ ጥራሕ ክኾን እዩ። ብዛዕባ ጻውዒትካ ጥራሕ ክኾን እዩ። ብዛዕባ ሆሊ ስፒሪት ጥራሕ ክኾን እዩ። ብዛዕባ ተባሃልካዮ ጥራሕ ክኾን እዩ። ኣንታ ሎማዓንቲ ዓው ኢልካ ኣሜን በለኒ የሱስ ጎይታ። እንታይ ደሎ ጎይታ? ኣይ ኣማኒ፣ ኣይ ዓለማዊ፣ ከምኡ ድበሃል ናይ የለን ሎማዓንቲ። ጎይታ ሎማዓንቲ ከጽሪ ደሎ ሎማዓንቲ። ጎይታ ሎማዓንቲ ክልውጥ ደሎ፣ ኣሜን። እስኻ ናይ ኣምላኽ ሰብ ኢኻ፣ ጻውዒት ኣለካ፣ ኣብ ቦታኻ ትነብር። ጎይታ ከምኡ ኢሉ፣ ኣነ ኢሎም ኣብ ቤት ኣቦይ ክነብር ኣይግብአንን እንዲ ሓቀ ኢሉ፣ ሎማዓንቲ ንሕና ንዓኻ ዝኾን ቤት ኣሎ ኮይኑ፣ ቤትካ ኣቦኻ ሎማዓንቲ፣ ብኣኻ ንምጽራይ ሎማዓንቲ ሓይሊ ተቐበልካ። ኣነ እስከ በል፣ እንዳሃለኹ ኣለኻ ሰብ፣ ቤተይ እስከ በል፣ ኣይትፈርስን እያ። እሻካስ፣ ሮኮቲናማስ። ዲና ማክለቦስ ኦፕሮቲስ ክነግረካ እየ ሎማዓንቲ። ኣሜን። ጎይታ ሲ ካብ ወዲ 1 ዓመት ስጋብ ወዲ 30 ዓመት ጸራቢ ዕንጨይቲ ነይሩ። እንታይ ሒዙ ነይሩ? እንታይ ሒዙ ነይሩ ቢዱ? ምሳር። ካሸካስ። እንታይ ኣለዎ ቢዱ? እስከ ምሳር እስከ በለኒ። ዓው ኢልካ። ኣጆኻ፣ ጸርፊ ይኮነን ምሳር። መጽረቢ፣ ሕራይ? ስጋብ ክንደይ? ስጋብ ወዲ 30 ዓመት እንታይ ገብር ነይሩ ምስልኩም? ኣርማድዮ ይሰርሕ፣ ከረንዴሳ ይሰርሕ፣ ዓራት ኢሳካቶ ኦይ ኢናማ ካትሮቮድያ። ኢላባ 30 ዓመት ካይሎ መዓንቲ፣ ኣሜን ዶ? 30 ዓመት ካይሎ መዓንቲ። 30 ዓመት ካይሎ መዓንቲ። ኣነ ብትብዓት ነርካ ኣለኹ ሎማዓንቲ። ኣብዚ ጉባኤ ደሎ ሎማዓንቲ ከይተለወጠ ዝወፅእ ሰብ የለን፣ ኣሜን። ኣብዚ ጉባኤ ሎማዓንቲ ናይ ሆሊ ስፒሪት ምልዋጥ ሎማዓንቲ ክትርኢ ኢኻ ብለካ ኣለኹ። ስጋብ 30 ዓመት ኣብ ምጽራብ ዕንጨይቲ ነይሩ፣ ሓቀይ? 30 ዓመት ምስ ገበረ ግን ብዮሃንስ ምስ ተጠምቀ ኣብ ልዕሊኡ እንታይ ወሪዱ? ሽዑ ካብ ጸራቢ ዕንጨይቲ ናብ ጸራቢ ሰብ ከይዱ። ኣንታ ዓው ኢልካ ኣሜን በለኒ። ኣነ ከምዚ ዝርኢ፣ እታ ምሳር ምሽ ነይራ? እታ ምሳር እንታይ ጸርብ ነይራ? ዕንጨይቲ? ድሕሪ ኣሜን ከይዳ፣ ሰብ ክትጸርብ ጀሚራ። ኣንታ ኣሜን ዶ ሎማዓንቲ? እንታይ ጀሚራ? ሰብ ክትጸርብ ጀሚራ። እንድሕር ደኣ ከም ገለ ኾንካ ጸሪባ ትኽክል ትገብረካ። ናብ ትኽክል ተምጽእ ምሳር ኮይና። ኣሜን። ሎማዓንቲ ናይ መንፈስ ቅዱስ ክእለት ኣብ ህይወትካ ከምኡ ሰርሖ ኣሎ ትርኢ። ኣሜን። ክእለትካ ሎማዓንቲ ንኣምላኽ ክኸውን እዩ። መዝሙርካ ሎማዓንቲ ንኣምላኽ ኮነ። ትንቢትካ ሎማዓንቲ ንኣምላኽ ኮነ። ስራሕካ ሎማዓንቲ ንኣምላኽ ኮነ። ናብራኻ ሎማዓንቲ ንኣምላኽ ኮነ። ትምህርትኻ ሎማዓንቲ ንኣምላኽ ኮነ። ኣብ ዘለካ ክእለት ሎማዓንቲ ንኣምላኽ ኮነ። ኣብ ማርቆስ ምዕራፍ 6፣ ኣብ ማርቆስ ምዕራፍ 6 ርኢኹም ኣለኹም ዶ? የሱስ ከዓኒ ናብ ናዝሬት ናብ ዓዱ ከደ ይብለካ፣ ሓቂ ምሽ? ወላ ሓንቲ ፈውሲ ከኣ ንገብር ኣይከኣለን ብምኽንያት ዘይምእማኖም ይብል። ሽዑ እንታይ ኢሎሞ? እንታይ ኢሎሞ ምስቲካ ሽዑ? ስምዐኒ፣ ክብርና ኣምላኽ ይኹን። እዚ ደኣ የሱስ እንዲ ሓቂ? እንታይ ገባሪ? ጸራቢ ዕንጨይቲ፣ ወዲ ዮሴፍ፣ ወዲ ማርያም፣ የሕዋቱስ ኣሓቱስ ምሳና ኣብዚስ የለውን ድዮም? ከምዚ ዓይነት ክእለት ደኣ ካበይ ኣምጽዎ ኢሎሞ። You know፣ ካበይ ኣምጽዎ? ንሱ ካበይ ኣምጽዎ ይፈልጥ እዩ። ንሱ እስከ በል፣ ካበይ ኣምጽዎ ይፈልጥ እዩ። የስ ጋድ ምሽ? ኣቦ ይገብር? ኣቦ ይገብር? ኣነ እስከ በል፣ ይገብር። በቃ ናይ ኣቦ ስራሕ ሰርሕ ነይረ፣ ሓቀይ? እሶም ግን ኣይፈልጥዎን። ወዲ መን መሲሎም? ወዲ ዮሴፍ፣ ወዲ ማርያም፣ ወዲ ጸራቢ ዕንጨይቲ መሲልዎም። ሰብ ክጸርብ ምስ ረኣይዎስ ገሪምዎም ማለት እዩ። ብመንፈስ ቅዱስ ልክዕ ምስ ተጠምቀ ታሪኹ ተለዊጡ። የሱስ ትምህርቲ ኣይተማሃረን፣ ኣይረኣይዎን ክመሃር ከሎ። ግን ልዕሊ ተማሃሩ ክዛረብ ጀሚሩ። ኣንታ ኣሜን ዓው ኢልካ ነበል ሎማዓንቲ። እንታይ ኣሎ ሎማዓንቲ ተቐበልካ ሓይሊ ሎማዓንቲ? ሎማዓንቲ ወጻኻ እንታይ ተርገ እንታይ? እንታይ ጸገም ኣሎ ሎማዓንቲ ዓየኻ እንተገልገልካ ሎማዓንቲ ናብ ሓደ ቅብኣት ኣቲኻ ሎማዓንቲ ኣብ ቅብኣት ሎማዓንቲ ሓንበስካ? ኤይ! የሱስ ጎይታ እዩ። የሱስ ኣሎ። የሱስ ኣሎ። የሱስ ከበል ኣሎ። ስለዚ ክንልወጥ እግዚኣብሔር ደልዩ ኣሎ። ኣምላኽ ምስክረይ ዘበኑ ይጎይ ዘሎ ኣምላክ ከኣ ምሳና ክሰርሖ ደልየ ስራሕ ከጉዮ ደልዩ ኣሎ። ኣሜን። ኣይተዓባኽ ሎማዓንቲ። ትዕቢት ጓሓፎ። ኣንነት ጓሓፎ። ኣለኒ ትብሎ ሎማዓንቲ ጓሓፎ። መንፈስ ቅዱስ ኣባኻ ክሰርሕ እዩ። መንፈስ ቅዱስ፣ ካሻ። መንፈስ ቅዱስ ኣብ ህይወትና ከይሰርሕ ዝገብሮ ኣንነት ጥራይ። ኣነ ዝብል ነገር እዩ። ሎማዓንቲ ስኻ ሙት፣ እሱ ይንበር። ኣነ እስከ በል፣ ሎማዓንቲ እስከ በል፣ ሞይተ ኣለኹ። ያ፣ እንድሕር ደኣ ኣነ ኣለኹ፣ ካንታ ካሻካስ። ብቐዳማይ፣ ሓደ ታሪክ ክነግረኩም እየ፣ ቀዳይ ዕለኩም ነይረ፣ ክደግማ እየ፣ ክደግማ እየ፣ ሕራይ። ሓደ ግዜ ዎችማን ዝበሃል ናይ ኣምላኽ ሰብ፣ ባሕሪ ይሰግር ነይሩ፣ ከምዚ ዲጋ። ስምዓኒ እዚኣ ሎማዓንቲ፣ ኣሜን። እዚኣ እንድሕር ሰሚዕካኒ ኣምላኽ ምስክር፣ ህይወትካ ሎማዓንቲ ይካታቦስ። እናሰገረ ከሎ ምስኡ ሰብ ነይሩ። ክሰግሩ ኣጋጣሚ እቲ ሰብ ጥሒሉ። ጥሒሉ ሰብ። ልክዕ ምስ ጠሓለ ንዕኡ ከውፅኦ ዝኽእል፣ ሓንቢሱ ዝኽእል ከኣ ኣብኡ ኣይነበረን ምስቶም ግሩፕ። ስለዚ ወችማን ዓቕሉ ጸይቦ። ዓቕሉ ምስ ጸቦ እንታይ ክገብር ኣሎ? በቃ ጸሊ ድዩ ወላ ኩሉ ገይሩ፣ ሰብኣይ ግን ይመውት ነይሩ፣ ሰጥም ነይሩ። ይጥሕል ይመውት። ድሕሪኡ ኣብ ጥቕኡ ሓንባስ ነይሩ። ንዑ ክርእዮ ጀሚሩ ወችማን። ኣጣጥፍ ገለ ገለ ብሎ። ንሱ ኸኣ ሰብኣይ ከኣ ይዛነ። ወዮ ሓንባስ ማለት እዩ። ተዛንዩስ ይመላለስ። ወችማን ብሕርቃን ክመውት ደልዩ። ድሕሪ መወዳእታ ኣትዩ ሓንቢሱ ውፅዎ። ወችማን ኣይተሓጎሰን። ምስ ወደይ ኣውፅዎ። ሽዑ ምፅ ኢሉ፣ "ስለምንታይ ጸኒሕካ?" ኢልዎ። "እዚ ኩሉ ክሳቐሲ ንምንታይ ጸኒሕካ?" ኢልዎ። "ናይ ምሕንባስ ሕጊ ኣሎ" ኢልዎ። ኣብ ምሕንባስ ሕጊ ኣሎ። ሰብ ምስ ሓይሊ ከሎ ተሒዝካዮ፣ ሒዝካ እዩ ዝመውት። ወይ ክትሃርሞ ኣለካ፣ ወይ ከኣኒ ክውዳእ ኣለዎ። ወዲ እስከ በል ክብርና ኣምላኽ። ኤስ፣ ኣካላቦች። ወይ ክትውዳእ ኣለካ፣ ምሽ? ልክዕ ሽዑ ምስ ወደ ቢክ ኣቢልዎ። እዚ እንካ ኢልዎ። ከምኡ እዩ ሕጊ ናይ ምንታይ ሕጊ? ናይ ባሕሪ ሕጊ ከምኡ እዩ። ናይ መንፈስ ሕጊ ነርካ ኢሎ ማለት እዩ። ናይ መንፈስ ቅዱስ ሕጊ ኣሎ ማለት ነርካ። ፈንጠርጠር እናበልካ ኣይሰርሕን እዩ። ኣነ ክኢለ እናበልካ ኣይሰርሕን እዩ። ዓቕሚ ኣለኒ እናበልካ ኣይሰርሕን እዩ ብኣኻ። ሓይልኻ ክውዳእ ኣለዎ። ንሃዋርያት ገዲፎም ከይመስለካ። ገዲፎም ከይመስለካ። ሓይሎም ክውድኡ ኣለዎም። ኦኬ፣ ኣብ 20 ወንጌል ዮሃንስ ዓሳ ገፉ ምስ ከዱስ ሙሌት ዓሳ ደየለ። ኢካንታ ሳካሽ። ኣንታ ኣሜን ንብል ንዓውካ ሎማዓንቲ። እንታይ ኣለዎ ሎማዓንቲ ኣሜን ትብልካ? ኣምላኽ ምስክረይ፣ ንታሕቲ ትወርድ ኣለኻ ሰብ፣ ዓቕልኻ ጸበካ፣ ንላዕሊ ምድያብካ እዩ ሎማዓንቲ። እወ፣ ምክንያቱ ብኣኻ ትገብሮ፣ ብስራሕኻ፣ ብኣእምሮኻ፣ ወላ ሓንቲ የለን። ተገሊጹ ገለ ነገር ሎማዓንቲ ህይወትካ ክኸውን እዩ። እስከ ጉዳይ ዝደንጎየ ሰብ ኣሎ ማእኸልና? ጉዳይ ዝደንጎዮ፣ ጉዳይ ደንጉዩ ዝብል ሰብ ኣሎ ማእኸልና? ኣምላኽ ምስክረይ፣ ብ10 ዕጽፊ ኣምላኽ ሒዙ ክመጽእ እዩ። ኣንታ ኣለዎ ኣሜን በልካ ሎማዓንቲ። ዓዊካ ኣሜን በል ሎማዓንቲ። ጉዳይካ ሎማዓንቲ ይጎይ ኣሎ። ጉዳይካ ሎማዓንቲ ይፍጥን ኣሎ። ምክንያቱ ነገራት ክበላሾን ክመውት እንከሎ እግዚኣብሔር ከም ብሓድሽ ይሰርሕ። ሕጊ ናይ ሆሊ ስፒሪት፣ ሕጊ ናይ መንፈስ ቅዱስ ኣለኒ እናበልካ ኣይሰርሕን እዩ። ኣለኒ ኣይስርሑን። ኣነ ክእል እየ፣ ኣነ ሓያል እየ፣ ፍልጠት ኣለኒ ገለገለ። ኪድ ኢልዎም፣ ኪዱ፣ ክኸዱ ከለዉ እኮ ጎይታ ርእዮም ኣለዉ። ምስ ከዱ ግን ይመጽዎም። ደቀይ ኢልዎም፣ ሓቀይ ዝብላዕ ኣለኩም ዶ ኢልዎም። ገለስ ዝብላዕ ዶ ኣለኩም? ልክዕ ነገርኩም እዮም ቀዳማይ። ኣብ ሉቃስ ምዕራፍ 5 ደሎ ደጊሙሎም። ዝብላዕ ኣለኩም ዶ? ገለ እኳ የብልናን፣ ለይትን መዓልትን ጽዒርና። ከመይ ገይረ ክመጽእ? ከመይ ገይረ ክመጽእ? ሽዑ እንታይ ኢሎም? መርበብኩም፣ ደጊሙሎም። ንየማን ደርቢዋ ምስ በሎም፣ መንፈስ ቅዱስ ብታሕቲ ታሕቲ ሽዑ መጺኡ። እንታይ ገብር ጀሚሩ? ክእክብ ጀሚሩ ሽዑ። ክጥርንፍ ጀሚሩ። ኣምላኽ ምስክረይ፣ ኣብ ምእዛዝ ምጥርናፍ ኣሎ። ኣብ ምእዛዝ ምእካብ ኣሎ። ኣብ ለውጢ ገለ ነገር ሓይሊ እዩ ዝመጽእ ነገር። ኣንታ ሎማዓንቲ ኣሜን በለ ሎማዓንቲ። ነገረካ እየ ሎማዓንቲ። ኤቭሪቲንግ ናትካ ካብ መንፈስ ቅዱስ ሎማዓንቲ ክኸውን። ካባኻ ዝበሃል ነገር ካብ ሎማዓንቲ ወላ ሓንቲ ኣይክህልውን እዩ። ክትልወጥ ምእንታን ሎማዓንቲ እግዚኣብሔር መንፈስ ቅዱስ ኦፕሬሽን ገብረካ ኣሎ ትርኢ ኢኻ። ኣነ ከምዚ ሪኣ ኣለኹ፣ ኣሜን። ንገለ ሰብ ሎማዓንቲ ሲ ኣተሓሳስቦም እግዚኣብሔር ኦፕሬሽን ገብሮ እዩ። ፍቓደኛ ዲኻ? ፍቓደኛ ዲኻ? ፍቓደኛ ዲኻ? ኣምላኽ ምስክረይ፣ ኣነ ሹር ኮይነ ዘለካ ኣለኹ። ትዕቢት ንኣምላኽ እንድሕር ዘይስርሖ ኮይኑ ትዕቢት ሎማዓንቲ ክድርበይ። ኣንነት እንድሕር ደኣ ንኣምላኽ ዘይስርሖ ኮይኑ ሎማዓንቲ ኣንነት ክድርበይ እዩ። ኣነ ይኽእል እየ እንድሕር ደኣ ዘይስርሖ ኮይኑ ሎማዓንቲ ኣነ ይኽእል እየ ሎማዓንቲ ክድርበይ። ገለ ሰብ ኮነ ዓቢ ዓቢ ጻውዒት እናሃለወካ ከሎ ዝሸፈነካ ኣይትፈልጥን ኢኻ። ዓቢ ጻውዒት እናሃለወካ ከሎ፣ ዓቢ ጻውዒት። እግዚኣብሔር ምሳኻ ኮይኑ ክሰርሕ እንዳደለየሲ፣ እታ ናትካ ሳእኒ ምድርባይሲ ይሓልፈካ ኣሎ ግዜ። ሎማዓንቲ ግን መዓልትኻ እዩ። ሎሚ ግን ክትልወጥ ኢኻ፣ ኣሜን። ሎሚ ግን ክትቅየር ኢኻ ሎማዓንቲ። ኢንታ ካላቦስ፣ ኦሪ ካላቦስ። ዳና ማካታ ካላቦስ፣ ኦሪ ባራቦስ፣ ኦሪ ባናማንቶ። ኢካታ ካታ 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 ካታ። ፕሮቶ ቪላ ባሻ ካላቦቶ ሪ ባናማንቶ። ኢፓንታ ካሳ ካሳ ካሳ። ኣብዚ ጉባኤ ድኳን ዘለዎ ሰብ ኣሎ? ድኳን ዝሰርሕ ሰብ ኣሎ? ድኳን ዘለዎ ሰብ። ሓደ፣ ክልተ። ድኳን። ኣምላኽ ምስክረይ፣ ክልተ ሰብ በዚ ጽሑፍ ኣለኹም፣ በዚ ኣርእየና ሎማዓንቲ ድኳንኩም ሎማዓንቲ ተባረኸ። ለውጢ ሎማዓንቲ፣ ኤክስቼንጅ ሎማዓንቲ፣ ዕቤት ሎማዓንቲ። ኣምላኽ ምስክረይ፣ ኣይ ፕሮፌሳይ። ኣብ ዝመጽእ ግዜ ምስክርነት ክኸውን፣ ኣሜን። የሱስ ጎይታ እዩ። የሱስ ኣሎ፣ ኣሜን። ስለዚ ጎይታ መንፈስ ቅዱስ ክንልወጥ እዩ ዝደልየና ዘሎ ማለት እዩ። ኣሜን። ስለዚ ከይትሓርቕ ካብ ሎማዓንቲ፣ ከይትውይ። ዝሓለፈ ግዜ ደበስ ክኾነልካ እዩ። ኣሜን ዶ? ዝሓለፈ ግዜ እንታይ ክኾነልካ እዩ? ደበስ ክኾነልካ እዩ። ዝሓለፈ ግዜ እንድሕር ደኣ ተሓላሊፍካ ምስ መንፈስ ሎማዓንቲ ምርኻብ ክኾነልካ እዩ። ኣሜን ዶ? ኣሜን ዶ? ሎማዓንቲ ኣምላኽ ምስክረይ ምርኻብ ክኾነልካ እዩ። ሎማዓንቲ ምግጣም ክኾነልካ እዩ። ናይ ካሕሳ ግዜ ሎማዓንቲ ክኾነልካ እዩ። እንታይ ኢሉ እግዚኣብሔር? ሸውዓተ ሰባት ካብዚ ጉባኤ ሎማዓንቲ። ሸውዓተ ሰባት ኣነ ኣብ መንፈሰይ ርእዮም ኣለኹ። መንፈስ ቅዱስ ሎማዓንቲ ለዊጦም። ኣብዚ ዓመት እዚ ብሓድሽ ቅብኣት ዝሱ ሰባት ኣነ ርእየ ኣለኹ ሎማዓንቲ። ኢፖቶ። ንክገርመኩም ደኺምኩም ኣለኹም፣ ደኺምኩም ኣለኹም። ኣብ ድኻም እናሃለኻ ከለኻ፣ እንታይ ክገብር ኣለኒ እናበልካ ከለኻ፣ መንፈስ ቅዱስ ለዊጡ ናብ ካልእ ክብሪ ሎማዓንቲ የእተወካ። ናብ ካልእ ክብሪ ሎማዓንቲ ሰሓበካ። ናብ ካልእ ክብሪ ሎማዓንቲ ይእተወካ። ሺዲ ቦሮሞስ፣ ኢካንታ ከላቦስ፣ ሪቦስ። ኢማጂን እስኪ፣ ሓንቲ ሕቶ ሓተኩም እየ። ሓንቲ ሕቶ ሓተኩም እየ። ሓደ ግዜ ጴጥሮስ ናብዚ ግንቢ የሱስ ዝተሓዘሉ ምስ ኣተወሲ ኣይፈልጦን እዩ። ኢማጂን እሞ፣ ኢማጂን፣ ሓደ ሃዋርያ፣ ሓደ ጅግና፣ ሓደ ብርቱዕ፣ ሓደ ገለመለ ታሪኹ ክትሪኦ ከላ ዘገርም ዝኾነ መወዳእትኡ ሲ መጀመርቱ እንታይ ኢሉ? ኣይፈልጦን ኢሉ። መጀመርታ እስከ በል። መጀመርታኻ በል። እንተኸፍአ እስከ በል። መወዳእታኻ ግን ክጽብቕ እዩ። ኣንታ ኣሜን። ኣነ ኣምላኽ ምስክረይ ሎማዓንቲ ንበልካ ኣለኹ። ካብ ዝሓዘኻ ጉድጓድ ሎማዓንቲ ምውጻእ ክኾነልካ እዩ። ካብ ዝሓዘኻ ገለ ነገር ሎማዓንቲ ናይ እግዚኣብሔር ሓይሊ ኣያና ካሳካስ ዲናሞስ ዲና ማክራዲያስ። ዋ፣ እንታይ ኢሉ? ኣይፈልጠካን እየ። እንታይ ኢሉ? እንታይ ኢሉ? ኣይፈልጠካን እየ። ንመን? ንጎይታ። ጎይታ ይርኢ ኣሎ እኮ። ምክንያቱ ኣዲ እንታይ ኢልዎ? ከይከሓድካኒ ሰለስተ ደርሆ ገለ መለ ዝብላ ኣሎ፣ ሓቀይ ምሽ? ክበልዑ ከለዉ እንታይ ኢልዎ? ኩሎም ገድፉኻ እዮም ኢልዎ ጎይታ። ኣነ ግን እንታይ ገደካኒ? ኣንታ ኣለኻ ድያ ዝጎያ? ኣነ ግን እንታይ ገደካኒ? ኩሎም ገድፉኻኒ እዮም፣ ኩሎም ክኸዱኒ እዮም። ኣነ ግን ስጋ ቁስቶ ፈጺመ ዘይገድፈካ ኢልዎ። ብሓይልኻ ቀዳማይ ኢኻ ትገድፍ ስኻ። ብሓይልኻ፣ ብክእለትካ ቀዳማይ ኢኻ ትሃድም ስኻ እብለካ ኣለኹ። እቲ ሓይሊ ከይመጸ ከይተቐበልካዮ ቀዳማይ ስኻ ኢኻ ኤክስፖዝ ትገብሮ እብለካ ኣለኹ። ድኻምካ ብሓይሊ ክትጋደል ኢኻ ኣለኻ። ዝሓለፈ ግዜ ዘኩር ኢኻ፣ ሕራይ ሎማዓንቲ ትከሓሰሉ ግዜ እዩ። ስለዚ ኣይፈልጦን እየ ኢሉስ። የሱስ ጎይታ እዩ። ካልኣይ ግዜ ጴጥሮስ ተታሒዙስ ናብኦም ይኸይዱ። ናበይ ከይዱ? ምስ ሓዝዎስ ናብቲ ዓስከር እዮም ወሲዶም፣ ናብቲ ወተሃደራት። ትፈልጦ እያ፣ ፈልጦ። ንስኹም ስቕ ኢልኩሞ ኣምላክ ካብ ሙታት ኣተሲእዎ። ዋ፣ ንስኻ ትማሊ ኣይፈልጦን ኢልካ፣ ሕጂ ደኣ ሓይሊ ተቐቢለ እንዴ? ኣንታ ኣሜን እዛ ዝጓየለ ማለት እሶም እኮ እዮም ወተሃደራት፣ እሶም እዮም ዘማ ኣይፈልጦም እየ ክብሉ ዝሰምዑ እሳቶም እዮም። ሓቀይ ሰለስተ ግዜ ካብ ኮሎስ ሪኦም እዮም። ኣነ ኣይፈልጦን እየ። ምስ ነበርካ፣ በዛ ኣርባዕተ ትብል ኣለኻ፣ ኣይፈልጦን እየ። ድሕሪ ሲ ሓይሊ ምስ ተቐበለ ገለ ሓዊ ምስ መጾ ሲ ምስ ተለወጠ ሲ፣ ዋ፣ ምሻ ኣብ ቀዳማይ ኣይፈልጦን ኢልካና፣ ንስኻ ሲ ምስኡ ይኮንካን፣ ኪድ ተበሎስ ኣይከይድን እየ። ኣሜን ዶ? ኪድ ተበሎስ ኣይከይድን እየ። ይፈልጦ። ዋ፣ እንታይ ትፈልጦ? እዚ እኮ ወዲ ኣምላኽ እዩ። ኣይሁዳውያንን ሮማውያንን ተሓባቢርኩም ኣብ መስቀል ሰቐልኩሞ። ኣምላክ ከዓኒ ካብ ምዉታት ተስኦ። እሳ ኣምላክ እዚ ከዓኒ ኣብዚ ጉባኤ ሎማዓንቲ ሰብ ኣሎ፣ ሰብ ሎማዓንቲ እብለካ ኣለኹ። እያ ካሳ ካላስ። ኢና ማካ ነጊረካ ሎማዓንቲ ካልእ ሰብ ኮንካ ኢኻ ትወጽእ ሎማዓንቲ። ንኣብነት እታ ገረድ ሓቂ፣ እታ ገረድ፣ እታ ንእሽተይ ገረድ ትበሃል ሲ ተመጽያውስ ንምድሓን እያ ትኸውን። ንምድሓን እያ ትኸውን። ብሓንቲ ባዳይ ክመሮ ከለኹ ነጊረኩም ነይረ፣ ሓቂ። ኣብ ሓንቲ ሲትዌሽን ሰለስተ ግዜ ክሒዱ። ሓቂ ምሽ? ምስ ለውጠኸ ብሓንቲ ስብከት 3000 ሰባት ናብ ጎይታ ኣምጽእ። እስከ ደስ ክብለኒ ንዓይ፣ ኢድካ ሓፍ ኣብል ሞኒ። ዘበነይ እስከ በል፣ ካብቲ ዝሓለፈ ዝጠዓመ ኣብ ቅድመይ ኣሎ። ስምዓኒ በጃኻ፣ ጎይታ ክኸድ ከሎ ርእየ ኣሎ፣ ሓቂ ምሽ? ክኸድ ከሎ ርእየ ኣሎ። ኣህ፣ ወደይ እኮ ዓቕሚ እኳ ይስእን፣ ሓቂ ምሽ? ዓቕሚ እኳ ይስእን እምበር ኣብ ውሽጡ ዝፈልጦ እያ ናይ ይብላ፣ ሓቂ ምሽ? ሓቂ ደ? ሽዑ ምስ ለውጠኻኒ፣ እስኹም ሰቐልኩሞ ክልክሎ ጎይታ፣ ኣጆኻ ዝወደይ። ኣሜን በለና ሓዊካ ሎማዓንቲ። ኣሜን በለ ሎማዓንቲ ሓዊካ። ናይ መንፈስ ቅዱስ ሓይልን ምልዋጥን ሎማዓንቲ ኣብ ህይወትካ ክትርኢ ኢኻ። በይንኻ ዲኹንካ ሎማዓንቲ ናይ ምፍራይ ግዜ ይኾነልካ እዩ። ኢየሱስ ዳና ማካስ። የሱስ ጎይታ እዩ። ኣሜን እስከ በል። ኣሜን እስከ በል። ጎይታ ከም ትብለሉ ኣሜን። ጸሊኻ፣ ጸሊኻ ዝሰኣንካዮ ነገር ሎማዓንቲ ከይጸለኻ ኣባኻ ክመጽእ እዩ። ሎማዓንቲ ዝኣምን ዓው ኢሉ ኣሜን ክብል እዩ። ካብ ክእለትካን ካብ ሓይልኻን ጽዒርካ ንኣምላኽ ተስርሖ በኺኻ ፈቲንካ ኣይሰርሐን። ሎማዓንቲ ግን ሲምፕሊ፣ ሲምፕሊ ብምርዳእ ጥራሕ፣ ብምሕዳስ ሓሳብካ ምልዋጥ ጥራሕ ሎማዓንቲ ኣብ ህይወትካ ዝኸውን ነገር ኣሎ። ኣንታ ዓው ኢልካ ሎማዓንቲ ኣሜን በለኒ። ኣነ ክንበ ከለኹ ከምኡ እየ ዝንበ። 7 ዓመት እንድሕር ደኣ ሕቶኻ ዘይተመለሰ ሎማዓንቲ ናይ ሕቶኻ መልሲ። 4 መዓልቲ እንድሕር በኺኻ ሎማዓንቲ ናይ ሕቶኻ መልሲ። ምኽንያቱ ፍልጠት የናግፍ እዩ፣ ምሽ ኢልካ? ፍልጠት የናግፍ? ፍልጠት የናግፍ ድዩ? ዓው ኢልካ። ከመይ የናግፈካ? ይፈለይካ ማለት ሓቂ ምሽ? ካብቲ ዝሓዘካ ይፈለይካ። ሓይሊ ኣለዎ ማለት ድዩ? ኣብ ውሽጢ መንፈስ ኣሎ። ኣምላኽ ምስክር ሒዙ ንዓኻ ኣይገድፍን እየ ዝበለካ ጉዳይካ ሎማዓንቲ። ሎሚ እስከ በል። ሎሚ እስከ በል። ጉዳይ እስከ በል። ተለወጠ እስከ በል። መቸም ከምዚ ሪኣ ኣለኹ። ኣሜን። ከምዚ ሪኣ ኣለኹ ኣነ። ገዛ ጽቡቕ እንድሕር ለዊጥካ መቸም ጽቡቕ ኣቑሑት ኢኻ ትብል፣ ሓቂ? ከምኡ ድዩ ሓቀይ? የስ። ሓቀይ ከምኡ ድዩ? ጽቡቕ ገዛ እንድሕር ለዊጥካስ ጽቡቕ ኣቑሑት ኢኻ ትብሎ። ምክንያቱ ነቲ ገዛ ዝምችእ፣ ሓቀይ? ኣነ እስከ በል። ናይ እግዚኣብሔር ሰብ እየ። ኣነ እስከ በል። ናይ እግዚኣብሔር ሰብ እየ። መዓስ? ኩሉ ግዜ። ኩሉ ግዜ ናይ ኣምላኽ ሰብ ኢኻ ሰብ። ስለዚ ኢሎ፣ እዚ ዝመጽእ ዘሎ እቲ ንእስራኤል እንታይ ክኸውን እዩ? ክኸውን እዩ። ኣንታይ ኢልካ ሓፍ ኣብለሎም መዓልቲ። በጌታ በኢየሱስ ኣባላ ካሎ መዓልቲ ሓዊ ኣቐመጥኩም። ኣጋንንቲ የጻወሩ ሓዊ የቐምጥ ኣለኹ። መናፍስቲ የጻወሩ ሓዊ ሎም መዓልቲ ኣቐመጡ። እዚ ዝመጽእ ዘሎ ንጉስ ኢሉ። ዋ፣ ይመጽእ። እንታይ ብል ነይሩ? እስከፍ። እንታይ ክብኦ ነቲ ነቢ? እንታይ ገብሩ? ኣሜን በሎ መዓልቲ። ባክግራውንድኻ ሎ መዓልቲ።